ዝኸበርኩም ተኸታተልቲ ድምፂ ሓፋሽ ኤርትራ፣ ሎሚ ቀሪበልኩም ዘለኹ ትሕዝቶ ብዛዕባ ትምህርቲ ኮይኑ ኣብ ምምሕዳር ከባቢ ዓደርደ ንኡስ ዞባ ቁርደት ክኸውን እዩ። ነዚ ሓበሬታ ወይ መብርሂ ብዛዕባ እዚ ኣብ ንኡስ ዞባ ኣቁርደት ምምሕዳር ከባቢ ዓደርደ ዝወሃብ ኣገልግሎት ትምህርቲ ከመይ ከም ዝመስል መብርሂ ዝህበና ዳይሬክተር ቤት ትምህርቲ መባእታን ማእከላይን ካልኣይን ደረጃ ዓደርደ መምህር ስሌማን ዑስማን መሓመድ ክኸውን እዩ። መምህር ስሌማን ዑስማን፣ ስለቲ ዝገበርናልካ ዕድመ ኣኽቢርካ ብዛዕባ ኣብ ዓደርደ ዝወሃብ ዘሎ ትምህርቲ ብሓፈሻ ከመይ ከም ዝመስል መብርሂ ክትህበና፣ ከምኡ እውን ምስ ምምሕዳር ከባቢ ዓደርደ ክተላልየና። ሕራይ የቐንየልና። ከም ዝበልካዮ ስመይ መምህር ስሌማን ዑስማን መሓመድ፣ ርእሰ መምህር መባእታን ማእከላይን ካልኣይን ደረጃ ቤት ትምህርቲ ዓደርደ ኮይነ፣ ቤት ትምህርቲ ዓደርደ ኣብ ምምሕዳር ከባቢ ዓደርደ፣ ምምሕዳር ከባቢ ዓደርደ ድማ ካብተን 16 ምምሕዳር ከባቢታት ንኡስ ዞባ ኣቑርደት ሓንቲ ኮይና 12 ዓድታት እትውንን፣ ንሳ ሓውሲ ከተማ ኮይና ሸላብ፣ ዓሊባናይ፣ እንገርነን ንኡስ ዞባ ሓጋዝን እትዳወብ ኮይና፣ እታ ቤት ትምህርቲ እውን ኣብ ውሽጢ ምምሕዳር ከባቢ ተደኲና እትርከብ መባእታን ማእከላይን ካልኣይን ደረጃ እትውንን እያ ማለት እዩ። ስለዚ ብዝሒ ህዝባ ምስ ንርኢ ምምሕዳር ከባቢ ዓደርደ ብስድራ 664 ክኸውን ከሎ ብትንፋስ ከዓ ኣስታት 9150 ይኸውን ማለት እዩ። ስለዚ እዛ ቤት ትምህርቲ እዚኣ ኣብ 1972 ከም ዝተመስረተት ታሪኽ ይሕብረና። ካብኡ ኣብ 2000 ዓመተ ምህረት እውን ናብ ጁኒየር ከም ዝተሰጋገረት፣ ጽንሕ ኢላ እውን ኣብ ዝሓለፈ ዓመታት ኣብ 2022 ከዓ ኣብ ካልኣይ ደረጃ ከም ተሰጋገረት። ስለዚ ኣብዚ ግዜ እዚ ካብ ቀዳማይ ክፍሊ ክሳብ 10ይ ክፍሊ ወኒና እትርከብ ቤት ትምህርቲ እያ ማለት እዩ። እሱ በፂሓቶ ዘላ ክላሳት ክሳብ 10ይ ኮይኑ ኣሎ። ካብ ቀዳማይ ቅድመ ትምህርቲ ከ ኣለዋ ዶ? እዚ ደረጃታት እዚ ኸ ከመይ ኢላ እያ በፂሓቶ? ሕራይ ሓንቲ ናይ KG ኣላታ፣ ሓንቲ ከዓ ናይ CCG ኣብ ቅድመ ትምህርቲ እንተመፂና ማለት እዩ። ምናልባት እቲ ኣጀማምራ ልክዕ ከምዚ ዝበልናዮ ኣብ 1972 ኣብቲ ግዜ እቲ ክሳብ ኣብዚ ናይ ተስዓታት ኣብቲ ዘርከብናሉ ማለት ተስዓን ገለን ብናይ ፊዲንግ ፕሮግራም ገለ መለ ሓገዛት እንዳሃብካ እቲ ተምሃራይ ዝመሃር ነይሩ። ኣብዚ ግዜ ግን ኩሉ ህዝቢ ናይ ባህሪ ለውጢ ኣምፂኡ ኩሉ ናብ ትምህርቲ ከም ዝጓየ ተገይሩ ወይ እውን ኮይኑ ማለት እዩ። ስለዚ እዚ ዓቕሚ ወይ ከዓ እዚ ደረጃ እዚ ክትውንን ክኢላ። ቅድም ግን ሓደ ተምሃራይ ክመፀካ እንተኮይኑ ኣብኡ ናይ ቁርሲ እናዳለኻ ኩልና ከም ንፈልጦ ማለት እዩ ናይ ብሓገዛ ዝመፅእ ዝነበረ እዩ ነይሩ። ሕጂ ግን ወላ እውን እቲ ናይ ክፍሊት ድዩ እቲ ናይ ካልእ ሙሉእ ሙሉእ እናኸፈለ ከም ዝመሃር እቲ ናይ መመዝገብ ማለት ስማዊ ክፍሊት። ስለዚ እቲ ናይ ባህሪ ለውጢ ከም ዘርኣየ እቲ ህዝቢ ኣቃልቦኡ እውን ኣብ ትምህርቲ ከም ዘሎ ጥራሕ እዩ ዝሕብረካ። ስለዚ ምናልባት እቲ ኣመፃፅኣ ግራጁዋል ወይ ከዓ ቀስ ኢሉ ዝዓበየ እዩ። ኣብዚ ግዜ እዚ ግን ብፍላይ ኣብዚ 2 ዓመት 3 ዓመት ርኡይ ዝኾነ ለውጢ ርያ። ብፍላይ ንኣብነት ኣብቲ ናይ ካልኣይ ደረጃ ክንርኢ ከለና ሲ ክንደይ ዓመታት ካልኣይ ደረጃ ተኸፊትለን እዚ ንሳ ሒዛቶ ዘላ ዘይውንና ኣብያተ ትምህርቲ ኣለዋ። ኣስታት 133 ናይ ካልኣይ ደረጃ ጥራሕ ታሽዓይን 10ይን ኣብዘን 2 ዓመት ምስ ከፈትና ኣውፂእና ኣለና ማለት እዩ። 6 7 ዓመት ካልኣይ ደረጃ ወኒነን ግን እዚ ቁፅሪ እዚ ዘይበፅሖ ኣላ። ስለዚ ርኡይ ለውጢ ከም ዝመፅእ ዘሎ እቲ ህዝቢ እውን ናይ ትምህርቲ ድሌቱ ከም ተመልሰ ወይ ከዓ ኣብ ትምህርቲ ከም ተመልሰ ይረኣየካ ማለት እዩ። ፅቡቕ። ዘጠቃልሎ ወይ ድማ በጠቃላሊ ብጀካ ኣካዳሚ ዓበይቲ ይኹን ካሊእ ተወሳኺ ዝወሃብ ትምህርቲ ኣሎ ዶ ኣብቲ ምምሕዳር ከባቢ ንዓበይቲ ንስድራ ቤታት ዝወሃብ እንድሕር ኣሎ? እዚ ሕጂ ካብቲ መሰረታዊ ትምህርቲ ኣብ መባእታ ክንጅምር እንተኮይንና፣ መባእታ ሓደ ስሩዕ ናይ መንግስቲ ኣለና። እንደገና ከዓ እዞም ችልድረን ኣውት ኦፍ ስኩል ወይ ዝበሃሉ ናይ ምሸት ኣብ ዓመት ክልተ ክፍሊ እንዳኸዱ ዝመሃሩ ንሶም እውን ኣለውና ማለት እዩ። ስለዚ ጠቕላላ ተምሃሮና ሕጂ ኣብቲ ናይ መባእታ ክንሪኦም እንተኮይንና ኣከባቢ 701 ሎዘበን ተመዝጊቦም ኣለዉ። ኣብ ማእከላይ ደረጃ እንተርኢናዮ 326፣ ኣብ ካልኣይ ደረጃ ከዓ 133 ተመዝጊቦም ኣለዉ። ኣብ CE እንተርኢናዮ ከዓ ኣብ CE 319፣ እዚ CE ንብሎ ዘለና እዚ ናይ ብማሕበራት ዝወሃብ ችልድረን ኣውት ኦፍ ስኩል ኣብ ዓመት ክልተ ግዜ ክልተ ክፍሊ ዝኸዱ ማለት እዩ። ስለዚ ብድምር ተምሃሮና ሎዘበን እንተርኢናዮም ኣከባቢ 1479፣ ልክዕ እዚ ናይ ቁፅሪ ናይ ወርሒ 11 ስታቲስቲክስ ከም ዝሰደድናዮ 1479 ተምሃሮ ሒዝና ንርከብ ማለት እዩ። ስለዚ ከምኡ ጎኒ ጎኑ ከምዚ ናይ መዋእለ ህፃናት ነይሩ ኢልና ትምህርቲ ንዓበይቲ እውን ብመጠኑ ኣብ ደቂ ኣንስትዮ ጥራሕ ደኣ ኮይኑ እምበር ኣሎ እዩ። ስለዚ እቲ ቁፅሪ ሕጂ ኣብዚ ወርሒ 12 ስለ ጀሚሩ ዘሎ ብንፁር እቲ ቁፅሪ ክንዲ ኢልና ዋላ እንተዘይተዛረብና ትምህርቲ ንዓበይቲ እውን ዓመታዊ ከም ንምህር ክሕብር ይፈቱ ማለት እዩ። ጽቡቕ መምህር ስሌማን፣ እዚኦም 1479 ተምሃሮ ኣብ ጠቕላላ ካብ 12 ዓድታት ምምሕዳር ከባቢ ዓደርደይ ዝሳተፍዋ ዘለዉ ቤት ትምህርቲ ክሳብ ካብ መባእታን ማእከላይን ካልኣይን ደረጃን በፂሓ 10ይ ክፍሊ ሒዛ ኣላ። ከመይ ኣሎ ናብ 11 ክትከዱ ኢኹም? ሕጂ እውን ይቅፅል ኣሎ መስለኒ። ንቕሓት ናይቲ ህዝቢ፣ ኣመፃፃ ናይ ተምሃሮ ካብዚ ቁፅሪ እዚ ንዝያዳ ንዕቤት ንኽምፅእ እንታይ ዝግበር ፃዕሪ ኣሎ? እዎ፣ ብፍላይ ሕጂ እቲ ኣብዚ ናይ ካልኣይ ደረጃ ቅድሚ ሕጂ ውሑዳት እዮም ንሳዋ ዝኸዱ ነይሮም። እዚ ከዓ እቲ ምኽንያት ካልኣይ ደረጃ ኣብቲ ዓዲ ስለ ዘይነበረ ኣብ ኣቁርደትን ወይ ኣብ ሓጋዝ ወይ ኣብ ካልእ ከባቢታት ርሕቕ ዝበለ ከባቢታት ከይደን ብፍላይ እተን ደቂ ኣንስትዮ ንክመሃራ ዕድል ስለ ዝህብዎን ዘይነበሩ እቶም ወለዲ፣ እዚ ሽግር እዚ ምስ ተፈትሐ ግን እተን ዝበዝሓ ኣብ ካልኣይ ደረጃ ዘሎ ሕጂ ደቂ ኣንስትዮ እተን ተምሃሮና። ኣብቲ ብሄራዊ ኣቃውማ እንተሪእና እውን ናይዞም ተምሃሮ እዚኦም እቲ ዝበዝሐ ብሄረ ትግረ እዩ። ኣብ መባእታ ጥራሕ ብሄረ ትግረ 252 ኣለውና ማለት እዩ። ኣብ ካልኣይ ደረጃ 92 ኣለውና። ሶሪ፣ ኣብ መባእታ 558፣ ኣብ ማእከላይ ደረጃ 252፣ ኣብ ካልኣይ ደረጃ ከዓ 92 ብሄረ ትግረ እዮም። ድሕሪኡ ቀፂሉ ዝርከብ ብሄረ ትግርኛ ኣብ መባእታ 116፣ 42 ኣብ ማእከላይ ደረጃ፣ 22 ከዓ ኣብ ካልኣይ ደረጃ። ካብኡ ቀፂሉ ብሄረ ብሌን እዮም፣ 27 ኣብ መባእታ፣ 26 ኣብ ማእከላይ ደረጃ፣ 18 ከዓ ኣብ ካልኣይ ደረጃ። ናራን ሕዳረብን ገለ ውሕድ ዝበለ ቁፅሪ ኣለና። ስለዚ እቲ ኣቃውማ ናይቲ ብሄራት ከዓ እዚ ይመስል ማለት እዩ። ብፍላይ ሕጂ ኣብዛ ናይ ካልኣይ ደረጃ ክንዛረብ እንተኮይንና ኣብ ዓዶም ስለ ዝኾነለን ብፍላይ እተን ደቂ ኣንስትዮ ግቡእ ብዘይ ምቁራፅን ብዘይ ምስልቻውን ይመሃራ ከም ዘለዋ ክሕብር እፈቱ። ስለዚ ኣብቲ ናይ ንዓመታ ከዓ ኣይ ሆፕ ተስፋ ይገብር ሙሉእ ሙሉእ እዞም ነሰጋግሮም ዘለና ሳዋ ከም ምስ ኣሕዋቶም ተፀንቢሮም እቲ ናይ እቲ ዘድለ ፍልጠት ቀሲሞም ኣብቲ ናይ መንግስቲ ኣብ ዝተፈላለዩ ፅፍሒ ኣበርክቶኦም ከበርክቱ። ጽቡቕ። ተራ ህዝቢ፣ ተራ መሻርክቲ ከመይ ይመስል? ምስኣ እውን እዚኦም ተምሃሮ እዚኦም ሻድሻይ፣ ሻብዓይ፣ ሻምናይ ክመሃሩ ከለዉ ኣብቲ ቅድሚ ማእከላይ ደረጃ መሓዛ እንታይ ሽግራት የጓንፎም ነይሩ? እዎ፣ ሕጂ ልክዕ ከምዛ ዝበልኩ እያ። ኣብ ካልኣይ ክሳብ ሻምናይ መጀመርታ መባእታ ጥራሕ ነይራ። ድሕሪኡ ጁኒየር ኣብ ኣቁርደት ኮይዶም መሃሩ ነይሮም። እዚ ናይ ጁኒየር ምስ ተፈትሐ ከዓ ልክዕ እቲ ሽግራት ተፈቲሑ ማለት እዩ። ፅንሕ ኢልና ከዓ እዚ ናይ ካልኣይ ደረጃ ምስ ፈታሕና ከዓ ሙሉእ ሙሉእ እቲ ናይ ምዕዝምዛማት ናይ ህዝቢ ሕጂ ብሰንኪ ረሓቂ ንገድፈን ኣለና፣ ከዳይ ከኣላን ብሰንኪ መነባብሮ ዝበሃል ዝነበረ ሕጂ እቲ ምዕዝምዛማት ናይ ህዝቢ ተዓቢሱ። ሕጂ ግን እቲ ሓደ ተሪፉ ዘሎ እቲ ድሌት፣ እቲ ንቕሓት ጥራሕ። እቲ ንቕሓት እንተ ደኣ ብሓቂ ከምቲ ዘሎ ጎስጓሳ እንዳገበርካ ቀጺሉ፣ ስለዚ እቲ ተምሃራይ ብዘይ ምቁራጽ ኣብቲ ዝብጻሕ ክበጽሕ ይኽእል ዝብል እምነት ኣለኒ። ጽቡቕ። ምምሕዳር ከባቢ ዓደርደ ካብ ኣቑርደት ወይ ከተማ ኣቑርደት ንሸነኽ ምብራቕ 40 ኪሎ ሜትር ርሒቃ ስለ ትርከብ፣ ንኣቑርደት መጺኡ ክመሃር ሓደ ተምሃራይ የሽግሮ ከም ዝነበረ ትጠቕሰለይ ኣለኻ፣ ብፍላይ ደቂ ኣንስትዮ። ሕጂ ኸ እቲ ሩፍታ ከመይ ኣሎ? እንታይ ምትብባዕ ዝግበር ኣሎ? እቲ ቤት ትምህርቲ ኸ ቅርጻ ከመይ ይመስል ኣሎ? ሓራይ፣ ሕጂ ብሓፈሽኡ እቲ ከም ዝበልካዮ፣ እዚ ከቢድ እንድዩ፣ ራሕቂ ከም ዝነበሮ ሕጂ እውን ጠቒስና ነርና። ስለዚ ሓደ እቲኣ ከተማ ኣብ ሓውሲ ከተማ ገጻ ትኸይድ ስለ ዘላ እታ ዓዲ ማለት እዩ። መሻርኽቲ እውን ልክዕ ከም ዝበልካዮ ናይ ብሓቂ ዘድሊ ምትሕግጋዝ እዩ ዘሎ። ሚኒስትሪ ጥዕና ጎስጓሳት ዕለት 3 ወርሒ 11 2023 ብዛዕባ ተመሓላለፍቲ ሕማማት ንኩሎም ተምሃሮ ኣኪቦም ሂቦም። ምምሕዳር ንኡስ ዞባ ኣቶ ይስሐቅ ጥዑም እውን ሕቶ መንእሰይ ንዝብል ብዕለት 6 ወርሒ 11 2023 ንኩሎም ናይ ማእከላይን ካልኣይን ደረጃ ኣስተምህሮ ተዋሂቡ። ብሃማተ እውን ኣብ ተመሳሳሊ ዕለት ሕቶታት መንእሰያት ንዝብል መንእሰይ መን እዩ፣ እንታይ እዩ መሰላቱ፣ እንታይ እዩ ግቡኣቱ ንዝብል እውን ኣስተምህሮ ሂብዎም። ቤት ጽሕፈት ትምህርቲ ንኡስ ዞባ ኣቑርደት እውን ናይ ኢንክሉሲቭ ትምህርቲ ንመምሃራን ብዕለት 2 ወርሒ 12 2023 ስለዚ ሂቡ እዩ። ስለዚ ኩሉ እቲ መሻርኽቲ ሲ ብፍላይ ንሳ ኣብ ካልኣይ ደረጃ ስለ ዝዓበየት ሕጂ እቲ ዘድሊ ምንቕቓሓት ይግበር ኣሎ፣ ነቲ ተምሃራይ ይኹን ነቲ መምህር ይኹን። ምናልባት ሓንቲ ናይ ክብላ ዝደሊ ንቕሓት ናይቲ ህዝቢ በርቲዑ፣ እታ ቤት ትምህርቲ ካንሸሎ ስለ ዘይብላ፣ ኩልና እቲ መንግስቲ እቲ ዘድሊ ገይርልና እዩ። መምሃራን ዝኣኽሉ ሂቡና ኣሎ። ካብ 39 መምሃራን ኣለና ማለት እዩ። ኣዝዩ ብዙሕ እዩ። ናይ መምሃራን ጸገም የብልናን። ምናልባት ንዓና ሓንቲ ከም ጸገም ኢልና ዘለናያ ኣብዚ ዓመት እዚ ገለ ክንጅምር ኢልና ሓሲብና ኣለና። ካንሸሎ ስለ ዘይብላ እታ ቤት ትምህርቲ ንምቁጽጻራ ኣዝዩ ከቢድ እዩ። ብኣርባዕተ መኣዝናት ብዝተፈላለየ መንገዲ ይኣትዉኻ እሞ፣ ስለዚ ህዝቢ ንቕሓቱ ኣደልዲሉ፣ ንቕሓቱ ኣበርቲዑ፣ ዓመት ዓመት ነዛ ናይ ካንሸሎ መደባት ሓንጺጹ፣ ንሳ እንተትዕጾ ነይራ፣ እቲ ናይ ምግራብን ገለን ከኣ ተራ ናይ ቤት ትምህርቲ ምኾነ ማለት እዩ። ስለዚ ቁሩብ ኣብዚኣ ናይ ካንሸሎ ብዘይምህላዋ ንሳ እያ እታ ሓንቲ ተሪፋትና ዘላ እምበር፣ ካልእ ናይ ብሓቂ እቲ ዓዲ ዕድለኛ እዩ። ሕክምና ኣለዎ፣ መዋእለ ህጻናት ኣለዎ፣ ዝተፈላለዩ ማሕበራዊ፣ ፖሊስ ኣለዎ፣ እቲ ማሕበራዊ ኣገልግሎት ዝበሃል ሕርሻ ኣለዎ። ስለዚ እቲ ማሕበራዊ ኣገልግሎት ዝበሃል ኣብተን ከተማታት ዘለዋ ሲ ከም ምምሕዳር ከባቢ ልክዕ ከምቲ ናይ ንኡሳን ዞባታት ዘለወን ሲ ረኺባተን እያ ማለት። ስለዚ እዚ እውን ሓደ ኣጋጣሚ ካብቲ ጸጋታት ንብሎ እዩ ማለት እዩ። ኩለን እተን ኣብ ከተማ ዘለዋ ኣብቲ ምምሕዳር ከባቢስ ተደኲነን ርከባ እየን። ካብ ሕርሻ፣ ጥዕና፣ ፖሊስ፣ ካልእ ካልእ ማለት እዩ። እዚኣ ቤት ትምህርቲ እዚኣ ብ1972 ክትምስረት ከላ ነዊሕ ታሪኽ እዩ፣ ነዊሕ ሰረት ዘለዋ ቤት ትምህርቲ እያ፣ ቀላል ኣይኮነትን። ስለዚ ካብ ካልእ ከባቢታት ንኣብነት ዝዳወበዋ ኣለዋ፣ በዓል ኣልባንያ ከምኡ እውን ሸላብ ትብል ጸኒሕካ እሞ ካብዚኣን ዘሳተፈ ኣለዎ ዶ? ምኽንያቱ ኣብ ማእከል ቦታ ስለ ትርከብ፣ ኣብ መስመር ኣቑርደትን ሓጋዝን ስለ ዘላ እሞ ዝያዳ ኣብቲኣን ጎረባብቲ ወይ ምስኣን ዝዳወባ ዓድታት እንታይ ኣገልግሎት ትህብ? ሕጂ ልክዕ ምስቲ ኣደኻኹና ንኣብነት ከም ታሪክ ከም ንሰምዖ በዓል ሕርኮኽ እውን በዓል እንገርነ ምስኣያን ኣብቲ ሰብዓታት እየን ተደኲነን። ንሳ ኣብ ከምዚ ደረጃ ቁጽሪ ምብጽሓ፣ ኣብ ከምዚ ደረጃ ለቨል ወይ ከዓ ናይቲ ካልኣይ ደረጃ ምብጽሓ እውን ዓቢ ለውጢ ኣርእያ ክትብላ ትኽእል። ንሰን ገና በዓል ሕርኮኽ ኣብ መባእታን ማእከላይን ኣለዋ። ቁጽሪ ተምሃሮ እውን ኣከባቢ 300 ገለ ካብኡ ዘይሓልፍ ዘሎ። በዓል እንገርነ እውን ብተመሳሳሊ። ስለዚ ንሳ ዓቢ ለውጢ ኣርእያ ክትብላ ትኽእል። ብዝኾነ ግን እቲ ክሳይ ምእንቲ ምሉእ ክኸውን ኣብ ማእከላይ ደረጃ፣ ኣብ ካልኣይ ደረጃ ካብ ሸላብን ዓሊባናይ ክመጹና ይግብኦም እንድዮም። ስለዚ እቶም ዝመጹ ግን ብዙሕ ዝናድ ኣይኮነን። ውሑዳት ማለትሲ ክልቲኤን መባእታየን ዓሊባናይን ሸላብን ግን ካብኡ ኣብ ሻድሻይ ክጽንበሩ ከለዉ ሲ ብውሑድ ብውሑድ ንናይ ሓደ ክፍሊ ሓምሻይ ክፍሊ እንተ ደሃልዮም ሲ እንተወሓደስ ሓደ 30 ክመጹ ዝግብኦም ካብ ሰለስተ ኣርባዕተ ዘይሓልፉ እዮም ዝመጹና ዘለዉ። ስለዚ ምናልባት ንቕሓት ናይተን ጎረባብቲ ኣዝዩ ትሒቱ ከም ዘሎ ጥራሕ እዩ ዘረዳእካ። እዚ ኸዓ ጎስጓሳት ናይ ምምሕዳራት ግድን ከድሊ እዩ። ንባዕሉ እቲ ሕብረተሰብ እውን ኣብ ከባቢኡ ሃይስኩልን ማእከላይን ካልኣይን ደረጃ ተደኪና ስለ ዘላ ክጥቀመላ ክኽእል ኣለዎ። ስለዚ እግረ መንገደይ ክሕብሮ ዝደሊ ምምሕዳር ከባቢ ሸላብን ምምሕዳር ከባቢ ዓሊባናይን ኣዝዮም ኣዝዮም ውሑዳት ተምሃሮ እዮም ዝሰዱልና ዘለዉ። ካብ ሰለስተ ክሳብ ሓሙሽተ እንተበዝሑ ዓመታዊ ኣብ ጁኒየር ይጽንበሩ ማለት እዩ። እዚ ኸኣ ብቁጽሪ እንተሪኢኻዮ ኣዝዩ ውሑድ እዩ። ምናልባሽ ካብኡ ንክመፁ መዐንገሊ ስለ ዘድልዮም ከይኸውን እቲ ምኽንያት፣ ምኽንያቱ ኣብ ኣቑርደት ብምፅኦም ቦርዲን ስለ ዘሎ ይኸውን። ኣብኡ ግን ንኸምኡ ዝዕንገልሉ፣ ምኽንያቱ ርሓቂ ኣለዎ ኣብኡ በፂሖም ንክምለሱ፣ እሱ ግዳኣ ከይኸውን እቲ ሽግር። ሕጂ መብዛሕትኡ እቲ ሕብረተሰብ ዝተሓዋወሰ እዩ። ሸላ ብፍላይ ዓሊባናይን ዓደርደንሲ ዳርጋ ክልተ ኣሕዋት ኢኻ ክትብሎም ትኽእል። ብምልኦም እቶም ዓሊባናይ ዘለዉ ሓወቦታቶም ወይ ከዓ ኣሕዋቶም ኣብ ዓደርደ ኣለዉ። ስለዚ ብዙሕ ኣነ ናይ መነባብሮ እኳ ደኣ ካብ ኣቑርደት ሕጂ ዓደርደ እዮም ዝመርፁ። ሓምሻይ ክፍሊ ምስ በፅሑ ስለ ዘቋርፅዎ ጥራሕ እምበር ኣብ ቦርዲን ኣቑርደት ከይዶም እንተዝመሃሩ እውን እኳ እቲ ዝበለፀ እዩ፣ ዝበለፀ እዩ። ግን ዋላ ኣብኡ እውን ኣብቲ ቁፅሪ እንተ ደኣ ርኢናዮ የለውን። ስለዚ ሓምሻይ ክፍሊ ምስ በፅሑ ዳርጋ ኣይቅፅሉን ኣለዉ እሞ እዚ እቲ ጎስጓሳት ዘድልዮ እምበር ኣብ ዝደለያዩ ቦታ ክመሃር መሰሉ እዩ ሓደ ዜጋ። ስለዚ ቦርዲን ኣቑርደት እንተኸዱ እውን ዝበለፀ፣ ምናልባት ከም ዝብሎ ኣለኻ ራሕቂ ወይ ከዓ ወለዲ ቤተሰብ ዘይብሉ ክህሉ ክእል ይኽእል፣ ግን ኣዝዩ ውሑድ እዩ። ስለዚ እዚኦም ከምኡ ዝኣመሰሉ እውን ቦርዲን መንግስቲ ከፊትሎም ኣሎ። እንተ ደኣ ብሓቂ እቲ ሽግር ንሱ ኮይኑ ኣቑርደት ኮይዶም ተምሃሩ ነይሮም፣ ግን እቲ ሓቂስ ንሱ ኣይኮነን። ሓምሻይ ስለ ዝበፅሑ ልክዕ ከምዛ ዩኒቨርሲቲ ዝወድኡ ኮይኖም ዝስምዖም ኣብ ጥሪቶም ስለ ዝዋፈሩ ጥራሕ እዩ። ሕራይ መምህር ዑስማን፣ መምህር ሱሌማን ዑስማን፣ ተራ ደቂ ኣንስትዮ ኣብ ትምህርቲ ከመይ ይመስል ኣሎ? ብዝኾነ ኣብቲ ተሳታፍነት ዳርጋ ፍርቂ ፍርቂ ኢና ክንብል ንኽእል። 45 ሚእታዊት ክሳብ እቲኦም 55 ሚእታዊት ክኾኑ ኣለዉ፣ እቲኦም 45 ሚእታዊት ኣብቲ ተሳታፍነት ዳርጋ ጽቡቕ ኢና ዘለና። ኣብቲ ብቕዓት እውን እንተደሊኻ እንተሪኢኻ ዳርጋ ተመሳሳሊ እዩ። ዓም ንኣብነት ኣብ ንኡስ ዞባ ኣቑርደት ኣብ ናይ ቅነ ተምሃሮ ኣብ ተወዳደርናዮ ናይ ብሓቂ መጀመርታ ንሕና ናይ ሃይስኩል ተምሃሮ ኣወዳዲርና። ኣብኡ ግን ምናልባት ነርካ እንተኾይንካ ሓጅ ሜጀር ብልጽቲ ተምሃሪት ኮይና ኢንተርቪው ብእንግሊሽ ክሳብ ክቡር ኣመሓዳሪ እውን መደረ ክተስምዓልና ኣለዋ ኢሉ ካብቶም ናይ ሙሉእ ንኡስ ዞባ ኣቑርደት ተመሪጻ ሳብቲ መወዳእታ መዕጸዊ ቃል ዝሃበት ተምሃሪትና ሰላም ኣሮን እያ ማለት እዩ። ንሕና ናይ ብሓቂ ኣብቲ ግዜ እቲ ኣሐቢናትና እያ። ስለዚ ሓደ ክልተ ከምኡ ብሉጻት ተምሃሮ ኣለዋና። ምናልባት ኣብቲ ማስ ኣብቲ ብዝሒ ኣይክህሉ ንኸውን ንኽእል ምስቲ ከባቢ እንተዘይኮይኑ ተገዳስነተን ኣዝዩ ልዑል እዩ። ጽቡቕ። ንቀጻልነት ሕጂ ንብል ካልኣይ ደረጃ ገና 11 ክፍሊ ተሪፉኩም ኣሎ። ንሳዋ ከተውርዱ ኢኹም ድሕሪ ዝመጽእ ዘሎ ዓመት ኣብቲ መወዳእታ 24 25 መስለኒ። ምኽንያቱ ሕጂ ኣብ ካልኣይ ደረጃ 1,133 ተምሃሮ ኣለውኹም። ንቀጻልነቶም ንዚኦም ንምዕባይ ተወሰኽቲ ኸኣ ኣብ ቀዳማይ ክፍሊ ንቀጻልነት ንክህልዎ ዝመፁ ሲ እንታይ ዝግበር ጻዕሪ ኣሎ? ምኽንያቱ እቲ ቀድን ዘድልዮ ዘሎ ሚኒስትሪ ትምህርቲ እቲ ተምሃራይ ብቅድሚ ትምህርቲ ክጅምር ከሎ ብሉጽ ተምሃራይ ከም ዝኸውን ኣብቲ ገምጋማት ዝግበር ዘሎ ንሰምዖ ስለ ዘለና ናብዚኦም ንክመፁ ቁልዓ ሲ ንእሽቱ ከሎ ኣብ 4 ዕድሚኡ ኣብ 5 ዕድሚኡ ኣብ ቅድሚ ትምህርቲ ክርከብ ኣሎ ስለ ዝበሃል ኣብቲ ከባቢታት እዚ ንቅሓት እዚ ከመይ ይመስል ኣሎ? ሕጂ ኣብቲ ዕቤት ናይቲ ቤት ትምህርቲ እንተ ደኣ ርኢና ናይ ብሓቂ ኣብ ውሽጢ እዚ 3 ዓመት ዝተገብረ ኣነ እንዲ ኣብ ካልእ ተገይሩ እውን ኣይብልኒ እየ። ዋላ እውን ቅድሚ 2007 ኣብ ዳይሬክተር ነይረ ኣብቲ ዝነበርኩ 4 ዓመት ድሕሪኡ ናይ ቁርደት ተቐይረ ኣብ ግራጅዋል እዩ ነይሩ፣ ቀስ ኢልካ እዩ ነይሩ። ኣብዘን 3 ዓመት ግን ምናልባት እቲ ምኽንያት ምስቲ ጎስጓሳት ናይ ንኡስ ዞባ ምስቲ ዋዕላ ናይ ዋዕላ ትምህርቲ ኣብቲ ንኡስ ዞባ ዝተገብረ ክኸውን ይኽእል። ኣብ ውሽጢ እዘን 3 ዓመት ሲ ኣነስ ኣብኣ ክምደብ ከለኹ ኣብ ከባቢ 960 ተምሃሮ እዮም ጸኒሖምኒ። 1,400 ኣከባቢ ክበጽሑ ከለዉ 70 ገለን ክበጽሑ ከለዉ ግን ኣዝዩ ተራእዩ ዘይፈልጥ ለውጢ መጺኡ ኣብዘን 3 ዓመት። እቲ ምኽንያት ምናልባት ብናተይ ገምጋም ሓደ እቲ ዋዕላ ሓጊዙ እዩ፣ እቶም ኣቋሪጾም ዝነበሩ ከም ዝኣትዉ ተገይሩ እዩ፣ ምስቲ ናይ ዋዕላ ሕግታት ማለት እዩ። ካልእ እውን ኣብቲ መባእታ ቅድሚ ሕጂ ብሓደ ክፍሊ ብክልተ ክፍሊ ዝኸዳ ዝነበራ ኣብዘን 3 ዓመት በብሰለስተ ክፍሊ ኢና ኣብ ቀዳማይ ክፍሊ ጥራሕ ሰለስተ ኣብ ናይ ንግሆ ክልተ ከዓ ክፍሊ ከዓ ኣብ ናይ ምሸት ሓሙሽተ ኣብ ቀዳማይ ክፍሊ ጥራሕ ሓሙሽተ ክላስ ኣብ ቀዳማይ ክፍሊ ጥራሕ እናኸፈትና ኢና ከድና። ንሱ እውን እቲ ብዝሒ ሓጊዝዎ ክኸውን ይኽእል እየ ዝብል። እታ ናይ መዋእለ ህፃናት ከም ሓቂ ንሕና ከምዚ ኣኔክስ ዝብል እውን ምገበርና፣ ግን ጥቓታ ቤት ትምህርቲ ስለ ዘላ ንሕና ኣኔክስ እንተ ደኣ ጌርና፣ ተወሳኺ መዋእለ ህፃናት ኣብኣ እንተ ጌርና ካብኣ ኢና ክንመቅል። ስለዚ ከምኡ ስለ ዝኾነ ኣነ እውን ሸለል ኢለያ እምበር እታ ቤት ትምህርትን እታ መዋእለ ህፃናትን ርሓቂ እንተዝህልወን ነይሩ ንሕና ኣብቲ ከባቢ ዘለዉ ቆልዑት መሓዝና እሞ ኣኔክስ ዝብል መዋእለ ህፃናት ካልኣይቲ ምገበርና። ግን ክልቲአን ጎረባብቲ ስለ ዝኾና ነቲ ከባቢ እቲ ራሕቂ ዘለዎ ቆልዓስ ኣይክመፅን እዩ ማለት እዩ። ስለዚ ምናልባት ኣነ ሕጂ ከም ንምምሕዳር ከባቢ ወይ ከዓ ነቶም ተሓጋገዝቲ ወይ ከዓ ዝምልከቶም ኣካላት እንታይ ክብል ይኽእል፣ ኣብ ነፍሲ ወከፍ ዓድታት ሓንቲ ናይ CCG ድያ ወይ እዚ ክሳይሲ ናይ መዋእለ ህፃናት እንተትህሉ ነይራ፣ ናይ KG ድያ ዋላ ናይ CCG ስ እንተትህሉ ነይራ፣ ራሕቂ ዘለወን ከባቢታት ስለ ዘሎ ኣብኡ ከዓ መዋእለ ህፃናት ወዲኦም እንተዝመፁ ከዓ ንምጥርናፎም ኣብቲ ቀዳማይ ክፍሊ ሽግር ኣይመምፅአን ዝብል እምነት ኣለኒ። ፅቡቕ። ነዚ ንምትግባር ብቕዓት መምህራንኩም ከመይ ይመስል? ብዝኾነ ናትና መምሃራን ሕጂ ካብቲ ተራ ሰርቲፊኬት ማለት እዩ 12 ዝወድአ ክሳብ 12 ፕላስ 5 ኣለውና ማለት እዩ። 12 ዝምር ሓሙሽተ። ስለዚ ናይ TTI ኣለውና፣ ዳይሬክት ቲቸር ኣለውና፣ ናይ ዲፕሎማ ኣለውና፣ ከምኡ እውን እቶም ዲግሪ ኣለውና ማለት እዩ። ስለዚ እቲ ብቕዓቶም ዝያዳ እቲ ብቕዓቶም ኳሊፋይድ እዮም፣ መንግስቲ ክምድቦም ከሎም ኩሎም ብቕዓት እዮም። ብዝኾነ ግን ብቕዓት ጥራሕ ዘይኮነ ዘድሊ ኣብ ስራሕ መምህርና እንተ ኣቲኻ ተገዳስነት እዩ ዝያዳ። ምክንያቱ እቲ ብቕዓት ምስ ግዜ ክመፅእ ይኽእል እዩ። ምክንያቱ ሓንቲ መፅሓፍ ሓንቲ ግዜ እንተ ደኣ ኣንቢብካያ ወይ ከዓ ሓንቲ ግዜ እንተ ደኣ ሂብካያ ኣብ ካልኣይ ዓመት ማስተር ከተብላ ትኽእል ኢኻ። ስለዚ እቲ ኣብቲ ተገዳስነት ዝያዳ እንተ ኣመና እምበር እቶም መምሃራና በቲ ብዛዕባ ብቕዓት እንተሪኢኻ ኳሊፋይድ እዮም ኩሎም፣ መንግስቲ እቲ ዝግባእ ምሂሩ ዝሰደደልና እዮም። ኣብቲ ተገዳስነት ግን ምናልባት ምስ መነባብሮ ምስ ድሌት ዘይብሉ ኣብ ሚኒስትሪ ትምህርቲ ከምዚ ንሪኦ ዘለና እዚ ወላ እውን ብኢንጂነሪን መፂኡ ኣብኡ ስለ ዝምደብ ኣነ ተገዲደ እምበር ይብለካ። ስለዚ ካልእ እውን ካብ ከባቢ እናተመላለሱ ዝምህሩ መምሃራን ስለ ዘለና ኣብኡ እውን ቁሩብ ዕንቅፋታት የምፅኣልካ እዩ። እንተዘይኮይኑ ኣብቲ ናይ ብቕዓቶም እቲ ኳሊፊኬሽን ዝበሃል ክንሪኦ ከለና ኩሎም ብቕዓት እዮም፣ ግቡኦም ዘማልኡ እዮም። እኹላት እዮም ከ? እኹላት እዮም ናይ ብሓቂ። ሎዘን ሕጂ ምስቲ ናይ እዞም ናይ ኮሌጃት ምምዳብ ዝኣክል ሓይሊ ሰብ እዩ ዘለና። እኹላት እዮም፣ ዝኾነ ፀገም የብላን። ብዛዕባ ብወዲ ዓዲ ገለ ኢልና ንቆፅሮ ትምህርቲ ዘይወደአ ወይ ገለ ብቤት ትምህርቲ ዝኽፈል የብልናን፣ ኩሎም ናይ መንግስቲ እዮም። እኹላት መምሃራን እዮም ዘለና። ፅቡቕ። ብዝያዳ ኣብ ሻምናይ እዩ ኩሉ ወላዲ ዝፀቀጥ፣ ምክንያቱ ተምሃሮ ኣብኡ ዝተርፉ ይበዝሑ ስለ ዘለዉ። ምምሕዳር ከባቢ ዓደርደ ከመይ ኣለኹም? እወ፣ ሕጂ እቲ ናይ ሻምናይ ክፍሊ ንሕና ኣብዚ ክልተ ዓመት ደሓን ኣለና ኢና ንብል። ምናልባት ነቲ ፅቡቕ ነገር ክተውሕሶ ወይ ከዓ ክትሕዞ ክቕፅል ከም ዘለዎ ማለት ክንዛነ ከም ዘይብልና እዩ ዝሕብረካ። ብዝኾነ ግን ተምሃራይና ሓፈሻዊ ክንሪኦ ከለና በዚ ኮንቲኒየስ ኣሰስመንት እንዳተገምገሙ ይኸዱ እሞ ኣብቲ ናይ መወዳእታ ናይ ሻምናይ ክፍሊ ግን ኩሉ ብሃገር ደረጃ ይብርትዖም እዩ። ዘይርኡይ ነገር እዩ። እዚ ከማን 45 40 ሚእታዊ እንዳ እቲ ናይ መሕለፊ እንዳኾነ እምበር ኣብቲ ስታንዳርድ ኣብቲ ሕጋዊ መንገዲ 50 ሚእታዊ እንተዝኸውን ነይሩ እዚ ማዕረ ክንደይ ብዙሓት መትረፍና ይረኣየካ እዩ። ስለዚ ምናልባት ሕጂ እውን ንሕና ፃዕርታት ንገብር ኢና። ዝያዳ ግን ፃዕሪ ናይ ወላድን ናይ ተምሃራይ እንተተሓዊስዎ ሕጂ እውን ከምቲ ናይ ቀደሞም ይሓልፉ ዝብል እምነት ኣለና። ምናልባት ፍርቂ ፍርቂ ወይ 60 ሚእታዊ እንተሕሊፍና፣ ሎብዛን ሕጂ ኣብ ከባቢ 80 ገለ ሚእታዊት ኢና ኣሕሊፍና። ስለዚ እዚኦም እውን ሕጂ ካብኦም ኣይሓምቁን እዮም ዝብል እምነት ኣለና። ግን ኣብቲ ባይታ ከዓ ምስ መፀ ስለ ትርእዮ ምናልባት ካብ 60 ክሳብ 70 ሚእታዊ እንተሕሊፍና እውን ንሕና ሕጉሳት ኢና ክንብል ንኽእል፣ ምክንያቱ ምስቲ ዘለዎ ኩነታት። እስከ ንመለስ ተራ ምምሕዳር ከባቢ ንኡስ ዞባ፣ ኣብያተ ጽሕፈት ትምህርቲ ናይ ዞባ ይኹኑ ናይ ንኡስ ዞባ ዝግበረልኩም ጻዕሪ እንተሎ፣ ክኸውን ኣለዎ እትብሎ እንተለካ እውን መልእኽቲ ክተመሓላልፍ ዕድል ክበካ። እወ፣ ብሓፈሽኡ እቲኦም መሻርኽቲ ዝበሃሉ ዝኾነ በብናቶም ኣርእስቲ ይተሓጋገዙና እዮም። ሓንቲ ኣብቲ ምምሕዳር ከባቢ ልክዕ ከምዛ ዝበልኩኻ ኣዝያ ተዳኺማ ዘላ፣ ምስቲ ካብ 72 ዝተመስረተት ምዃና እሞ መንግስቲ ዘድሊ መምሃራንን ዘድሊ ክላሳትን ባዕሉ ገይርላ እንከሎ፣ እዛ ሓንቲ ካንሸሎ ዘይምግባር ናይ ብሓቂ ኣነ ዋላ ኣብቲ ንገብሮ ኣኼባታት ንዛረበላ ኢና። ስለዚ ህዝቢ፣ እዚ ኸዓ እንታይ ህዝቢ መን እዩ ዝመርሖ? ምምሕዳር እዩ። ምምሕዳር እዚኣ ኣቓልቦ ገይሩ፣ ህዝቡ ወዲቡ፣ ካብ ሰብ ጸጋታት ድዩ፣ ካብ ሰብ ትካላት ድዩ፣ ካብ ብሓፈሽኡ ብስልዒት ኣብ ህዝቢ ድዩ እናገበረ ነዚኣሲ ኣብ ውሽጢ 2 ዓመት ምተወደአት ነይራ ዝብል እምነት ኣለኒ። ግን እቲ ሓሳብ ወይ ከዓ እቲ መደብ ስለ ዘየሎ ጥራሕ እዩ ን30 ወይ ከዓ 40 ዓመት ብዘይ ካንሸሎ ክትቅጽል ዝኸኣለት። ስለዚ ሕጂ እውን ምናልባት ሎዘን ምስ ኣነባበርቲ ከባብን ምስ ምምሕዳር ከባብን ተኣኪብና ኣብቲ ናይ ወርሒ 10 መጀመርታ መደባት ሓንጺጽና ኣለና። እንተወሓደስ እዛ ሓንቲ ጎኒ ካብታ እንዳ ህጻናት ክሳብታ ናይ ምግብና መምሃራን ዘላ ክንዓጽዋ መደብ ኣውጺና ኣለና። ክሳብ ሕጂ ግን ኣይጀመርናያን። ምናልባት፣ እንሻላ ኣብዚ ናይ ወርሒ 1 እዚኣ ክንትግብራ ድሕሪኡ ከዓ ቀሲልና ኣብቲ ካልእ መደባት ክንኣቱ ኢና ማለት እዩ። ካብ ህንጻ ወጻኢ ኣላትኩም ድያ እዚኣ ቤት ትምህርቲ ዓደርዳ? ወላ ኩሉ ኣብ ትሕቲ ህንጻ እዮም ዝመሃሩ ዘለዉ መባእትኦም ይኹን ማእከላይን ካልኣይን ደረጃ? እወ፣ ንሱ እታ ዓዲ ዕድለኛ ዝበልኩኻ እዚ መዋእለ ህጻናታ ኣብቲ ስታንዳርድ ቀዋሚ ዝኾነ ህንጻ እያ ትመሃር። ካብ መባእታ ክሳብ ካልኣይ ደረጃ እውን ንሕና ስታንዳርድ ዝኾነ ህንጻታት እዩ ዘለና። ኩሉ ዘማልአ ቬንቲሌተሩ ኣሎ፣ መዓጹ ገለመለ፣ ብጀካ እዛ ካንሸሎ፣ ካንሸሎ ከዓ መንግስቲ ስለ ዘይሰርሐ እምበር እቲ ካልእ ኩሉ ቀዋሚ ወይ ከዓ እቲ ስታንዳርድ ህንጻታት እዩ ዘለና። ስለዚ ልክዕ ከምቲ ኣብ ከተማታት ዘሎ ኣብ ደሽዕ ወይ ኣብ ገለ ዝመሃርሲ የብልናን ማለት እዩ። ስለዚ እዚ እውን ሓደ ጸጋ እዩ። ርእሲ መምህር ምምሕዳር ከባቢ ዓደርደ መባእታን ማእከላይን ካልኣይን ደረጃ ኣብያተ ትምህርቲ ዓደርደ መምህር ስሌማን ዑስማን መሓመድ፣ ስለቲ ዝሃብካና እኹልን ብሩህን ሓበሬታ ብሽም ሰማዕቲ ይምስግነካ። ሰላም። የቐንየለይ ሓጅ ሜሬር። ናይ ብሓቂ ኣነ እውን እዚ ዕድል እዚ ወይ ሓሳባተይ ወይ እውን ኩሉ እቲ ኣብቲ ከባቢ ዘሎ ክገልጽ ዕድል ስለ ዝሃብካኒ ናይ ብሓቂ ካብ ልቢ የመስግነካ። የቐንየለይ። ዝኸበርኩም ተኸታተልቲ ድምፂ ሓፋሽ ኤርትራ፣ ምሳኹም ዝጸናሕኩ ወኪል ኣገልግሎት ዜና ኤርትራ፣ ጋሽ ባርካ ካብ ንኡስ ዞባ ኣቑርደት ሓጅ ሜጀር እየ። ሰላም።